ሃሎ፣ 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 ደቂ ኤርትራ ኣሕዋተይ፣ ከመይ፣ ከመይ? ሰላም ዲ መሬት፣ ሰላም ዲ መሬት፣ ደሓን ዲና? ሃየ። ኦኬ፣ ኣርእስትና በረራይዋ። ኣፍሪቃ ናይ ምዕራባውያን ኣጽዋር ዕዳጋ። ኣርእስትና እንታይ እያ ትብል ዘላ? ኣፍሪቃ ናይ ምዕራባውያን ኣጽዋር ዕዳጋ። ብሓጺሩ ዕዳጋ ኮይኑ ማለት እዩ። ባይታ ኣጽዋር ዝሸጥሉ። ሕጂ ከመይ ተስፋይ፣ ከመይ ተስፋ፣ ከመይ ኢኻ ትብል ዘለኻ? ኣብዚ ተኲረ ክዛረብ። ኣፍሪቃ ናይ ምዕራባውያን ኣጽዋር ዕዳጋ። ቅድም እንታይ ይገብሩ ነይሮም መሲልኩም? ምዕራባውያን እንታይ ይገብሩ ነይሮም? ኣብ ኣህጉር ኣፍሪቃ መጺኦም ይገዝኡና ነይሮም። ሕጂ ኸኣ ገዝኡና ኣለዉ። እ? ሕጂ ኸኣ ገዝኡና ኣለዉ። ሰኣን ዕሽነት መራሕቲ ኣፍሪቃ በቃ ሕጂ ኸኣ ይገዝኡና ኣለዉ። ወመግዛእቲ ኣበይ ትብሉ ኣለኹም መሲልኩም ንስኹም? ኣብ ሃገርካ መጺኦም፣ እ? ኣብ ትሕቲ ቁጽጽሮም ክእትዉኻ፣ እዚ ጥራይ መግዛእቲ ኮይኑ ዝስምዖም ኣሎ መራሕቲ ኣፍሪቃ። እሱ ግን ኣይኮነን። እቲ ሕጂ ዝተራቐቐ ናይ ምግዛእ መገዲ መጺኡ ዘሎ እዚ መግዛእቲ ማለት እዩ። እንታይ ገብሩ? ነቲ ኣህጉር ኣፍሪቃ ድራር እለቱ ክሽምት ዘይክእል ህዝቢ፣ መራሕቱ እንታይ ገብሩ ማለት እዩ? ሚልዮናት ሂቦም፣ ሚልዮናት ሂቦም፣ ኣማኢት ሚልዮናት ሂቦም ኣጽዋር ገዝኡ። ህዝቦም ካብ ጥሜት ማለት እዩ። ስለዚ እቲ ኣብ ግዜ መግዛእቲ ዝነበረ ስልቲ ብቐጥታ ምዕራባውያን፣ ብሓጺሩ ሃገራት ኤውሮጳ፣ ንበዓል ፍራንስ ድየን፣ ዓዲ እንግሊዝ ድየን፣ ኣሜሪካ ድየን፣ ኣብ ኣፍሪቃ መጽየን ነቲ ሰብ ገዝኦ ነይረን ማለት እዩ። ጸጋታቱ ይምዝምዛ ይገዝኦ ነይረን። ሕጂ ኸኣ እቲ ሓድሽ ስልቲ መጺኡ ዘሎ እንታይ እዩ? እንታይ እዩ ዘሎ? ክስታይ ክትደሊኹም? ኣሜሪካ ድያ ኣብ ኣፍሪቃ መጽያ ኣጽዋር ክሸይጥ ትጽበይዋ ኣለኹም? ከምኡ ድዩ? እቲ ትጽቢትሲ ከምኡ ድዩ? ከምኡ ይኮነን። እንበዓል ኢማራት፣ እንበዓል ስዑድ ዓረብ፣ እም? እዚአን እንታይ እየን ዝገብራ መሲልኩም? ካብ ኣሜሪካ እቲ ኣጽዋር ይመጸን፣ እሰን ከኣኒ ቁሩብ ዋጋ ውስኽ ኣቢለን ናብ ሃገራት ኣፍሪቃ ይሸጥለን። ከምኡ እዩ ዘሎ እቲ ሓድሽ ስልቲ ማለት። ሕጂ እዚ ዝሪኦኹሞ ኣብ መንጎ ስዑድ ዓረብኒ መራሕቲ ኣፍሪቃ ከይዶም ዝነበሩ መብዛሕትኦም ማለት እዩ። ኢማራት ደጋፊት ናይ መን እያ ኮይና ዘላ? ናይ ንበዓል ኣብይ፣ ናይ ንበዓል እቲ ሓደ ኣብ ሱዳን ዘሎ ማለት እዩ። ንሱዳን ኣብ ክልተ እዮም መቒሎማ ዘለዉ። ሰዲኹም ኣለኹም? ስለዚ እንታይ እዩ እዚ? እዚ ኩሉ ዕዳጋ እዚ ካልእ ኣይኮነን። ሰራሕቱ ኣሜሪካ እዮም። ኣብዚ ክንሰርሖ ኢና ንውዕል ዘለና እቲ ኣጽዋር። ብሓጺሩ ኣሜሪካ፣ ኣብ ኣሜሪካ ሕጂ ኔክስት ጀነሬሽን ኢንተርሰፕተር ዝበሃል NGI ገለ ትካል እያ ትሰርሖ፣ ደሓን እታ ትካል ፈልጠ። NGI እዚ ኣብ ዝተፈላለየ ጎዳጉዲ ኣሜሪካ ተዳልዩ ዘሎ። ብሓጺሩ ኣሜሪካ ዝኾነ ዓይነት መጥቃዕቲ እንድሕር መጺዋ፣ እዚ ተቐቢሩ ዘሎ እዩ ተበጊሱ ኢንተርሰፕተር። ኢንተርሰፕተር ማለት ብሓጺሩ፣ ካብ ደገ ዝመጸካ ወይ ካብ ካልእ ብርሑቕ ዝመጸካ ኣጽዋር ናይ ኒውክሊያር ድዩ ካልእ ድዩ ኢንተርሰፕተር። እዚ ኢንተርኮንቲነንታል ባሊስቲክስ ዝበሃል ሚሳይላት ማለት፣ ሚሳይላት ዝተፈላለየ ናይ ኒውክሊያር ዌርሄድ ጽዒኑ ዝመጽእ ኣብ ሙሉእ ኣሜሪካ እንታይ ኣሎ? ጎዳጉዲ ኣሎ። ጎዳጉዲ ኣሎ። እዚ ጎዳጉዲ እዚ እንታይ ሒዙ ዘሎ? ነዚ እዚ ዝበለኩም ኔክስት ጀነሬሽን ኢንተርሰፕተር፣ NGI፣ GPI። GPI ሕጂ ንሓንቲ NGI ክንደይ ይዋጋእ ኢልኩም ትሓስቡ? ንሓንቲ NGI ሲ ክንደይ ይዋጋእ? ደቂ ኤርትራ ኣሕዋተይ፣ ንሓንቲ NGI፣ ኔክስት ጀነሬሽን ኢንተርሰፕተር ማለት፣ ኔክስት ጀነሬሽን፣ እቲ ዝማዕበለ ማለት፣ እቲ ዝበለጸ ኢንተርሰፕተር። ብሓጺሩ ምስ ሳተላይት፣ ምስ ዝተፈላለየ ኣብ ዓበይቲ ናይ ውግእ መራኽብ ዘሎ፣ እሰን እንታይ ገብራ? ሲግናል ሰዳ ንሳተላይት፣ እቲ ሳተላይት ከኣኒ ብቐጥታ ኣለርት ገብሮ፣ ነዚ ተኩሶም ከኣኒ ካበይ ይመጽእ ኣሎ፣ ኣንፈቱን ኩሉም፣ እዚ ኩሉ ፕሮግራም ድዩ። እዚ ሕጂ ኣብ ሙሉእ ኣሜሪካ ብለኩም ኣለኹ። ኣብ ሙሉእ ኣሜሪካ ኣሎ፣ ኣብ ጎዳጉዲ ኣሎ፣ ሳይሎ ዝበሃል ኣብኡ እዩ ዝቕመጥ። ማዕረ 25 ዓመት እዩ ኣብኡ ክጸንሕ ይኽእል እዩ። ስለዚ እዚ NGI ዝበሃል ዘሎ ኔክስት ጀነሬሽን ኢንተርሰፕተር ንሓንቲ ሚሳይል እዚኣ 111 ሚልዮን ዶላር እያ። ሰሚዕኩምኒ? ንሓንቲ ሚሳይል 111 ሚልዮን ዶላር። እቲ GPI ዝበሃል ሓውሲ እርግ ዝበለ እዩ። Which እሱ ከዓ እንታይ ground base interceptor ማለት እዩ። እዚ እውን ተመሳሳሊ ሕጂ መብዛሕትኡ ብኣሜሪካ ዘሎ እዚ GPI እዩ። እዚ NGI ሓድሽ ደተኣታትዎ ዘለዉ ማለት እዩ። ብሓፂሩ ዝተራቐቐ፣ እሱ ዝተራቐቐ እዩ። ንሓንቲ ነታ NGI 111 ሚልዮን ዶላር እዩ። ነቲ GPI ዝብለኩም ዘለኹ 70 ሚልዮን ዶላር እዩ ንሓንቲ። እዚ ሕጂ እንታይ እዩ? ኣሜሪካ ብዝኾነ መጥቃዕቲ ከይመፅኣ እዚ ኣብ ዝተፈላለየ ኣሜሪካ እንታይ ኮይኑ ዘሎ ኣብ ሳይሎ ከምዚ ኤንወይ ኣብኡ ይኣቱ ይፅበ ማለት ክሳብ 25 ዓመት ዋረንቲ ወይ ውሕስነት ኣለዎ። 25 ዓመት እታ ዝሰርሓቶ ትካል ን25 ዓመት እንታይ ትህቦም? ውሕስነት ትህቦም ማለት ንመንግስቲ ኣሜሪካ። ትሰምዑ ኣለኹም? እዚ ሕጂ ኣሜሪካ ዝኾነ ተፃባኢ ካብ ደገ ከይመፃ እዚ ሚሳይል፣ እዚ ዝብለኩም ዘለኹ ሚሳይላት እዚ ኣብ ሓቂ ዝተራቐቐ ኮይኑ ኣብ ዝተፈላለየ ክፍለ ዓለማት ወይ ኣህጉር ምሽ ኣሜሪካ ዝተፈላለየ ዓበይቲ መራኽብ ኣለዋ። እወ፣ እዘን መራኽብ እዚአን ምስ ሳተላይት ይዘራረባ እየን። ካብአን ዝወፅእ ሲግናል ብሓፂሩ ኣብ ስዑዲ ዓረብ ተተኮሰት ሚሳይል ንኣሜሪካ ትመፅእ እንድሕር ኣልያ ኮይና፣ እተን ኣብቲ ገልፍ ዘለዋ ዓበይቲ መራኽብ ብዝተኻእለን መጠን ንሰን ከውድቆ ተኽእለን የውድቆ። እሰን ተስሒተኖ ግን ናበይ ገፂ እዚ ሚሳይል ዝኸይድ ዘሎ? ናብ ሳተላይት ተላኢኹ፣ ሳተላይት ሲግናል ሂቡ፣ ነዚ ኣብዚ ውሽጢ ኣሜሪካ ዘሎ ተተኩሱ ኣብ ኣሜሪካ ከይመፅእ ከሎ ኔው ከሎ ኣርኪቡ፣ ንኣብነት ካብ ራሻ መፀና እንድሕር ኣሊ ኮይኑ ኔው ከሎ ኣብኡ የብሎ ማለት እዩ። ኣብኡ ፋሕ ኣብሎ፣ ኣብኡ ኢንተርሰፕት ገብሮ። ሕጂ ምናልባት ሓደ ክስሕት ክእል፣ ክልተ ክስሕት ክእል እንድሕር ኣድላይነት ኣልይዎ፣ እዚ GPS ጋይድድ ስለ ዝኾነ ብዙሕ ናይ ኤሌክትሮኒክ ሲግናል ስለ ዘለዎ ኣይስሕተካን እዩ። ሰምዑ ኣለኹም እንታይ ይብለኩም ኣለኹም? ሕጂ እዚ ኣሜሪካ ዘጥቅዖ የለን። ንኣሜሪካ ዘጥቅዖ የለን። ማለት ብብዝሒ ከምኡ ሰዲድካ፣ ምናልባት ብብዝሒ ኒኩሊያር ሰዲድካ ንኩሉ ኢንተርሰፕት ክትገብሮ ኣሸጋሪ እዩ። ግን እቲ ታሽሙ ከዓኒ እንታይ እዩ? ኩሉ ግዜ ዲቴክሽን ብሓፂሩ ሲ ብግስ ክትብል ኮላ እታ ሚሳይል ናበይ ገፃ እያ ኣንፈት ትኸይድ ዘላ? እዘን ኩለን ሳተላይት ላዕሊ ዘለዋ ንበዓል ኢላን ማስክ ከደይብወን ዝውዕላ ዘለዋ ንፀወታ ኣይኮነን ዘደይብወን ዘሎ። ንቴሌኮሙኒኬሽን ገለታት ገለ ብለኹም። ኖ። ሚሊታሪ ኣፕሊኬሽን ከ ኣለወን። ስራሕ ሰርሓ ኣለዋ። ዓይኒ እየን። እዝንን ዓይንን ናይ ሰማይ እየን። ሕጂ እንታይ እየ ዝብለኩም ዘለኹም? እዚ ኣሜሪካ ንነብሳ ከመይ ገይራ ከም ትከላኸል፣ ነዚ ሚሳይላት እዚ ክሰርሖ እንድሕር ኮይና፣ እቲ ንእስ ንእስ ዝበለ ሚሳይላት ዝተሰርሐ ንመን ክሸጦ ኣለዋ? ንስዑዲ ዓረብ ትሸጦ፣ ንኢማራት ትሸጦ። ስለዚ ኢማራት እኒ ስዑዲ ዓረብ እኒ ናይ ኣሜሪካን ናይ ምዕራባውያን ዲስትሪቢተር እያ፣ ዘርጋሕቲ እየን እምበር ኢማራት ባዕላ ሚሳይላት ኣይትሰርሖን እያ። እዚ ኩሉ ሚሳይላት ኢማራት ኣይትሰርሖን እያ። ኦኬ፣ ስዑዲ ዓረብ ኣይትሰርሖን እያ። እዘን ኩለን ጀለግፍ መራሕቲ ኣፍሪቃ ንንበዓል ስዑዲ ከይዶም ናበይ ከይዶም ነቲ ሚሳይላት ዝገዝእዎ ዘለዉ ህዝቦም ኣብ ጥሜት እትዮም ማለት እዩ። እቶም ደናቁር መራሕቲ ኣፍሪቃ ኸ ነንሕድሕዶም እንታይ ይገብሩ ማለት እዩ? ይበኣሱ፣ ህኮት ይገብሩ። ናይ ብሓቂ ዝሕዝነካ። ሕጂ እቲ ቅድም ንብሎ ዝነበርና መግዛእቲ ንብሎ ዝነበርና ስቲል ዓለምና ኣብ መግዛእቲ ናይ ምዕራባውያን እያ ዘላ። ግን እንታይ እዩ እዚ? ብድንቁርና ናይ መራሕቲ ኣፍሪቃ እዩ። ገሊኦም ዘይመሬቶም ሃርፉ፣ ከም ንበዓል ኢትዮጵያ ማለት እዩ። ህዝቢ ኢትዮጵያ ኣብቲ ኣሎ ዝበሃል ሽግር እዩ ዘሎ፣ ኣብ ሽግር እዩ ዘሎ። ንሓንቲ ኪሎ ሽጉርቲ 135 ብር ኮይና፣ ካብ 25 ዝነበረት ንሓንቲ ኪሎ ሽጉርቲ 136፣ ድሓን ካብ 125 ክሳብ 130 ገለን ዶላር፣ I mean፣ ብር ንሓንቲ ኪሎ ሽጉርቲ። ሕጂ እንታይ ይገብሩ ማለት እዩ? ንበዓል ኣብይ ካብዘን ንበዓል ስዑዲ ዓረብ ዕዳን ዕንድዳን ኣትዮም። ሕጂ ረኣይ፣ ማኪና ሲ ዝተፈላለያ ማካይን ዝሰርሓ ትካላት ኣለዋ፣ ምሽ ሓቀይ? እተን ትካላት ኣይኮነን ነተን ማካይን ዝሸጣ፣ ዲለርስ ዝበሃሉ ኣለዉ። ናብ ዲለርስ ይዝርግሓ ማለት እዩ። እቶም ዲለርስ ከዓ ናብ መን ይሸጥዎ? ንተስፋ ይሸጥሉ፣ ንዓኻ ይሸጡልካ፣ ንዓኺ ይሸጡልካ። ንዓኺ፣ ንዓኻ፣ ንዓይ፣ ካበይ ንገዘን? ካብተን ዲለርስ፣ ካብተን ዓበይቲ ማካይን ከፍርያ ዝውዕላ ዘለዋ ትካላት ብቐጥታ ኣይግዛእን። ሓደ ኢላን ማስክ ጥራይ ከምኡ ዝገብር ዘሎ፣ ንዑ ከዓ ይፃብእዎ ኣለዉ። ስለምንታይ? እቶም ዲለርስ ኣብ ሙሉእ ኣሜሪካ እንታይ ኣለዎም? በቃ ዘርጋሕቲ እዮም እየ። እተን ትካላት ከዓ ማኪና ክሸጣ ግዜ ይብለንን። እተን ዓበይቲ ትካላት ማለት እንታይ ገብርዎን ማለት እዩ? ነዞም ዲለርስ ህቦም። ሕጂ ከዓኒ ኣፅዋር ናይ ኣሜሪካ፣ ኣሜሪካ ናብ ግብፂ ወይ ናብ ካልእ ሃገራት ናይ ሚሳይላት ደኮክን ክትከፍት ኢልኩም ኣይትፀበዩ። ንሕሩያት ሃገራት ተሰምዑ ኣሎ፣ ንሕሩያት ሃገራት ይሸጡለን። በቃ ቀፃሊ ማለት እዩ። እሰን ኣብ ገለ ገለ ወላ ደሓን መን እያ ድልያቶ ዘላ? ኢትዮጵያ ድያ? እወን። ሕራይ ሕራይ ስዑድ ዓረብ እንኪ ወይ ኢማራት እንኪ። ርእ ሕጂ ኢማራት ናበየናይ ፅጋዕ እያ ዘላ? ምስ ንበዓል ኣብላ ማለት እዩ። ምስ ንበዓል ኣብን ምስ ንበዓል እቲ ሕመይቲ ዝበሃል ናይ ሱዳን ዘሎ። ሰምዑ ኣለኹም? ምስኦም ኣላ። ግን እዚ ኣሜሪካ ግን ምስ ኢማራት ፀገም የብላን፣ ምስ ስዑድ ዓረብ ፀገም የብላን። ንክልቲኣተን ሃገራት ትህበን ማለት እዩ። እዚ ሚሳይል ዝብለኩም ዘለኹ ነዘን ክልተ ሃገራት እዚአን ስቕ ኢላ ትህበን። ኣፍሪቃውያን ከ ኣብ ክልተ ጋንታ ተመቒሎም እንታይ ገብሩ ማለት እዩ? ካብ ስዑድ ዓረብ ትገዝኦ ዘለኻ ሚሳይል ናይ ኣሜሪካ እዩ። ካብ ኢማራት ትገዝኦ ዘለኻ ሚሳይል ናይ ኣሜሪካ እዩ። ኣብ መወዳእታ እቲ ተጠቃሚ ከምዘን ዓበይቲ ማካይን ደፍርያ ትካላት ባዕለን ማካይነን ዘይሸጣ ንዲለርስ ዝህበን ስዑድ ዓረብኒ ኢማራትኒ ዲለር እየን ኮይነን ዘለዋ፣ ናይ ሚሳይል ዲለር እየን ኮይነን ዘለዋ። ሰምዑኒ ዘለኹም ደቂ ኤርትራ ኣሕዋተይ፣ ሕጂ እንታይ እዩ ኣብዚ እንታይ እዩ ትደርእየካ? ገለገለ ማለት ኣብ ዓለምና ብዙሓት ሃገራት ኣለዋ ላንድ ሎክ ዝኾና ናይ ባሕሪ ኣፍ ደገ ይብለንን። ናይ ባሕሪ ኣፍ ደገ ስለ ዘይብለን ግን ብዝሒ ከም ዘለና ዶ ከም ዝኾንና ኢለን ህኮት ኣይገብራን እየን። ነቲ ዘለወን ጸጋ ጠሚተን ጥራየን ህዝበን ዘመሓድራ። ሰምዑ ኣለኹም? ህዝበን ዘመሓድራስ ከመይ ገይረን እየን? ነቲ ዘለወን ጸጋ ጠሚተን፣ ነቲ ዘለወን ጸጋ ንዑ ኣማቓሪሐን ህዝበን ይኣልያ። እዚ ኢና ንፈልጥ ንሕና ብዓለም። መራሕቲ ኣፍሪቃ ግን ዝኸውንን ዘይከውንን መብጽዓ ተዋሂቦም ኣጽዋሮም ምእንቲ ክሸጡሎም ምዕራባውያን እንታይ ገብሩ ማለት እዩ? ክልተ ጋንታ ገይሮም። ሕጂ እንታይ ይመስለካ? ከም ነዚ ጉዳይ እዚ ኣሜሪካ ከም ዘይተካይዶ ዘላ ኮይኑ ክስማዓካ ክእል እዩ። ከም ዓይኒ ሓቂ ግን ኣብ ስዑዲ ዓረብ ዘሎ ነፈርቲ ድየነ ሚሳይላት ድዩ ናይ ኣሜሪካ እዩ ወይ ናይ ኣሜሪካ ወይ ናይ ገለ ናይ ሃገራት ኤሮጳ እዩ። ኣብ ኢማራት ዘሎ ተመሳሳሊ ናይ ኣሜሪካ ወይ ናይ ገለ ሃገራት ኤሮጳ እዩ። ብሓፂሩስ ብሓፈሽኡስ ኣበይ ኣለና ማለት እዩ? ኣብቲ ዘበን እኒ ዝነበርናዮ መግዛእቲ ዝነበርና ሰኣላ ደናቆር መራሕቲ ኣፍሪቃ ኣብዚ ደረጃ ዝወዲቕና ኣለና ማለት እዩ። ንነገራት ኣብ ጠረጴዛ ኮፍ ኢልካ ክትረዳድኣሉ ዝግባእ ወይ ናትካ ጸጋ ኣተኲርካ ናይ ዓለም ሕጊ ዘየፍቅደልካ ከም ዘፍቅደልካ ሕጊ ጌርካ ክትዛረብ ንህዝብኻ ጉጉይ ሓበሬታ እንዳሃብካ ከም ዝባሊቃ ኣብ ማለት እዩ። ሕጂ ኣነ እቲ ድገርም እዚ ደቂ ኤርትራ ሓወተይ ድገርም እዚ ኣየንቲ ሃገር ኣላ ኣብ ዝኾነ ኣብዛ ዓለምና ሲ ኣብዛ ዓለም ኣየንቲ ሃገር ኣላ ውግእ ጌራ ንዘለዋ ጸገም ዘቃለለት ሃገር መን ኣላ? እስከ ንገሩኒ። ውግእ ጌራስ ንዘለዋ ሽግር ዘቃለለት ሃገር መን ኣላ? ወይ ዝፈትሐት ሽግር ናይ ውሽጣዊ ሽግር ናይ ህዝባ ናይ ሃገራ ውግእ ጌራ ምስ ጎረባብቲ ሲ ኣየንቲ ሃገር ኣላ ተዓዊታ ሽግር ዝፈትሐት? ኣየንቲ ሃገር ኣላ? እስከ ንገሩኒ። ደቂ ኤርትራ ኣሕዋተይ ንገሩኒ። መራሕቲ ኣፍሪቃ እዞም ደናቁር ማለት እየ። እዚኦም ደናቁር እዮም። ብውግእ ጌርካ ብጀካ ንህዝብኻ ኣብ ዘየድልዮ ዓዘቕቲ መሊሽካ ምሽማም እንተዘይኮይኑ ካልእ ዋላ ሓንቲ ኣይኮነን። ብጀካ ዕዳጋ ናይ ምዕራባውያን ኣፅዋር ኮንካ በቃ ስራሕ ንኣሜሪካውያን ትፈጥረሎም ማለት እዩ። ንኣሜሪካውያን ስራሕ ትፈጥረሎም፣ ኢኮኖሚ ናቶም ባዕልኻ ተቃይሮ። ስለዚ እቲ ቅድሚ ሕጂ ኣብ ሃገርና መፂኦም ማዕድን ዝወስድዎ ዝነበሩ ኣብ ሃገርና መፂኦም ማዕድን ምውሳድ ኣየድልዮም እዩ። ኣብ ሃገርና መፂኦም ሲ ማዕድን ምውሳድ ኣየድልዮም እዩ። ኣብ ትሕቲ ቁፅፅሮም ኣብ ሃገርና ክእትውና ኣየድልዮም እዩ። ኣፅዋሮም ይሸጡልካ እንድሕር ኣልዮም ብሚልዮናት። እዚ ክጠቕሰልኩም ፀናሕኩ። እዚ መከላኸሊ ንኣሜሪካ ጥራይ፣ ካልእ ዝተፈላለየ እቲ ዝወሓደ ዘይጠቅም ሚሳይል ልዕሊ ሚልዮን ዶላር እዩ። ወዚ ኢልካ ኣብዚ ዝተፈላለያ ዓበይቲ እዚ ተሽከርከርቲ ድሩዓት ማካይን ዝድይብ ዘሎ ላውንቸር ዘሎ ንሓንቲ እየ ዝብለኩም ዘለኹ። ውሒዱ ተተባህለት ሚልዮን ዶላር እያ። ንሓንቲ ሚልዮን ዶላር እያ ንሓንቲ። እንታይ ትገብራ? ወምስ ኤርትራ ዲኻ ተጻቢኻ ንኤርትራ ገጽካ ትትኩሳ። ሰብ ክትቀትለልካ ድያ፣ ገለ ክትዕንወልካ ድያ፣ ከይፈለጥካ ማለት። ሚልዮን ዶላር ኣብዚ ኤር ትኸይድ ኣላ ማለት። እዛ ሚልዮን ዶላር ኣብቲ ጥቓ ከባቢ ኣስመራ ኣብኡ ክትወድቕ እያ። ንሓንቲ ባዕልኻ ዘይተፍርዮ ማለት። ኣሜሪካ ኸዓ እንታይ ገብሩ ማለት? ቀጻሊ የፍርዩ። ንስዑዲ ዓረብ ልእክዎ፣ ስዑዲ ዓረብ ከዓ ንዓኻ ትሸጠልካ። ንኢማራት ልእክዎ፣ ኢማራት ከዓ ንዓኻ ትሸጠልካ። ሕጂ እንታይ ክብለኩም ደልየ ካብ ዝዛረበኩም ዘለኹ ደቂ ኤርትራ ኣሕዋተይ፣ እቲ ቅድሚ ሕጂ ኣብ መግዛእቲ ዝነበርናስ ጌና ኣብ መግዛእቲ ኢና ዘለና። ስለምንታይ? ሰኣን ድንቁርና መራሕቲ ኣፍሪቃ ማለት እዩ። ኦኬ፣ ጠፊኣ ጸኒሓ። ድንቁርና ናይ መራሕቲ ኣፍሪቃ፣ ብሰንኪ ድንቁርና ናቶም ብሓጺሩ ኣፍሪቃ ናይ ኣጽዋር፣ ናይ ምዕራባውያን ኣጽዋር ዕዳጋ ተቐይራ ማለት። እሱ እቲ ርእስና ዘሎ። ዕዳጋ ተቐይራ በቃ። ሓንቲ ሃገርካ ኣብዛ ዓለምና ውግእ ጌራ ንውሽጣዊ ሽግራ ዝፈትሐት ሓንቲ ሃገር ከተምጽሎ ኣይትኽእሉን። ሓንቲ ሃገር የላን። ሓንቲ ሃገር የላን። ኣለኹ፣ መጽእ ኣለኹ። ሓንቲ ሃገር የላን። ምኽንያቱ ንኣብነት ከምዚ ሕጂ ዝብልዎ ዘለዉ ኢትዮጵያውያን ሲ እንታይ እዮም ዝብሉ ዘለዉ? ምስ ኤርትራ ውግእ ገይሮም ሲ ዓሰብ ከብሉ። ሕራይ ዓሰብ ሓዝካ፣ ንዓሰብ ንኽትሕዝ ትኸፍሎ ዋጋ ሓደ። ዓሰብ ምስ ሓዝካ ኸ ዓሰብ ብሰላም ክትጥቀመሉ ትኽእል ዶ? ህዝቢ ኤርትራ መይቱ ድዩ? ማለት እቲ ድሕሰብ፣ እቲ ዝዝረብ ዘሎ እንድዩ። ብሓጺሩ ንህዝቢ ኢትዮጵያ እንታይ እዩ? ናይ ኢኮኖሚያዊ ዕብየት ናህና እብሉ ኣለዉ። ነዚ ዕብየት ናህና እዚ ቀጻልነት ክህልዎ እንድሕር ኮይኑ፣ ኖ፣ ዕብየትካ ዜሮ ክቕየር እዩ። እዚ ሕጂ ኢትዮጵያ ዕብየት ኣለኒ ትብሎ ዘላ፣ ትጀሃረሉ ዘላ፣ እዚ ዕብየት እዚ ውግእ ምስ ተጀመረ ኣብ ዜሮ ክቕየር እዩ። ዕብየት ዝበሃል ነገር የለን። ካብ ውግእ ትረኽቦ ነገር የለን። ኤርትራ ኸዓ ቀሊል ዓቕሚ ዘለዋ ሃገር ኣይኮነትን። ስለዚ እዚ ዝግበር ዘሎ ጽላለ ብጀካ ህዝቢ ከተጽንት፣ ብጀካ ነቲ ዝነለካ ናይ ቁጠባዊ ዕብየት ንብሎ ዘለና ወይ ዝብልዎ ዘለዉ ኢትዮጵያውያን፣ እሱ ናበይ ክኸይድ ይመስልኩም? ናብ ዜሮ፣ ትሕቲ ዜሮ ኸዓ ክኸይድ እዩ። ስለዚ ህዝቢ ኢትዮጵያ ናብ ምንታይ ክሽመም እዩ? ኣብ ጥሜትኒ ሽግርኒ ማለት እዩ። እዚ ምሕደራ ኣድልዮ ድዩ ንኸምዚ ክትገብር? ክእለት የድልዮ? ክእለት ኣድልዮ ድዩ ንሓደ ውግእ ክጅምር ወይ ንህዝቢ ኣብ ዓጸቦ ጥሜትን ክሸሞሲ ውግእ ኣድልዮ ድዩ? ኣሚን፣ ክእለት ኣድልየካ ድዩ? ትምህርቲ ኣድልየካ ድዩ? ኖ፣ ድንቁርና ጥራይ ዘድልየካ። ደቂ ኤርትራ ኣሕዋተይ፣ ድንቁርና ጥራይ ዘድልየካ። ማለትሲ፣ ሕሰብዎ። ህዝቢ ኣብ ጥሜት ክሸምም፣ ሃገር ቁልቁል ኣፋ ክትደፍኣ፣ ክእለት ኣየድልየካን እዩ እዚ። ድንቁርና ጥራይ ዘድልየካ። ድንቁርና ጥራይ ዘድልየካ። ካልእ ዋላ ሓንቲ የድልየካ ድዩ? ትምህርቲ የድልየካ፣ መንደፋ የድልየካ። ስለዚ ብሰንኪ መራሕቲ ኣፍሪቃ፣ ኣፍሪቃ ብምሉኡ እንታይ ኮይኑ ማለት እዩ? እተን ዝተፈላለያ ሃገራት ክስቶ እኳ ትወረኒ ኢሎምሲ ካብ ፍርሒ ዝተኣከል ማለት። ሕዋት ክንሶም እኮ እዮም። ኩሎም ጸለምቲ እዮም። ቅድሚ ሕጂ ዓዲ እንግሊዝ ገዚኣትና፣ ቅድሚ ሕጂ ጥልያን ገዚእና፣ ቅድሚ ከምዚ ክስቶ ገዚእና ኢልና ንዛረብ ነርና። ሕጂ ኸዓ ብርሑቕ ገዝኡና ኣለዉ። ብርሑቕ ገዝኡና ኣለዉ፣ በቃ፣ ጻውትልና ኣለዉ። መኣስ እዩ ኣፍሪቃዊ ሓንጎል ማለት ካብዚ ጉዕዙይ ባህሪ እዚ ክወጽእ ግርም እዩ ዝብለካ። ሕጂ ኩለን እተን ሃገራት ኣፍሪቃ ባዕለን ዘፍርዮ ሚሳይል የብለንን። ናይ ኣሜሪካ እዩ ወይ ናይ ሃገራት ኤውሮጳ እዩ። ስለዚ እንታይ ኮንካ ማለት እዩ? ዶባት ፈጢሮም ነንሕድሕድካ ፈላልዮምካ። እሶም ከ ኣብ ኣሜሪካ 50 ስቴትስ ኣለዋ፣ ዶብ ዝበሃል የብለንን። ስማዊ ዶብ ጥራይ ዘሎ። ኤውሮጳ ሪኢኹሞን ሓደ ኮይነን። ኣፍሪቃ ግን ዶባት ጌርካ ነቶም መራሕቲ ኸዓ ነቲ ሓደ ገለ ካሬመለ ትቦ፣ ነቲ ሓደ ብሽኮቲ ትቦ፣ ያላ ተፋለሱ ትብሎም፣ ይፋለሱልካ ማለት። ህዝቢ ኸዓ የጽንቱ፣ ህዝቢ ይልክሙ። እዚ እዩ ዘሎ። ሓንቲ ሃገር ካብ ዓለም ውግእ ጌራ ንዘለዋ ሕጽረት መሊሻ ከተሕጽሮ፣ መሊሻ ንዘለዋ ክትስእኖ እንተዘይኮኑ፣ ካብ ውግእ ዝርከብ ፍታሕ የለን። ነፍሲ ወከፍ ህዝቢ ኸዓ ናይ ዝኾነት ሃገር ኣብ ኣፍሪቃ ዘሎ ነፍሱ ምክልኻል ዝኽእል ዘይክእል የብልናን። ነፍሲ ወከፉ። ግደፍ ዶ ኤርትራ ማዕረ 20 ገለን ዓመታት ወተሃደራዊ ነገር ዝተዳለወትሉ፣ እንበዓል ኢትዮጵያ፣ ወላ ሓንቲ። ሕጂ እንታይ ማለት እዩ? ስኢልካ ጥራይ ንዘይከውን ህዝቢ ተህልቕ ማለት እዩ። ህዝቢ መሊሽካ እቲ ዘለካ ዕብየት ትጀሃረሉ ዝነበርካ ኢትዮጵያ ዕብየት ኣለና፣ ከምዚ ኢኮኖሚ 120 ሚልዮን በፂሕና። እቲ 120 ሚልዮን ዘሎ ሕጂ ብድርቂ ብጥምየት ጥራይ ናብ 80 ሚልዮን ክምለስ እዩ። ወክጠፍእ እዩ። ገሊኡ ኣብ ውግእ ዝመውት፣ ገሊኡ ከዓ ብጥምየት ብሽግር ብዓፀቦ። ስለዚ እዚ እዩ ነዚ ዲና ዕብየት ኢኮኖሚ ዕብየት ኣምፂእናሲ ዘይናህና ዘይመሬትና ክንጎብጥ ክንከይድ ኢና። እዚ ኸ መን እዩ ኣያታቱ መን እዮም መኺሮሞ? ንባዕሊ ኣሜሪካ መኺሮሞ ማለት እዩ። ናይ ብሓቂ ድሕዝን ህዝቢ ኤርትራ ኸ ነብሱ ዝከላኸል እኹል ዓቕሚ ዘለዎ ከምዛ ክብለኩም ፀናሕኩ ዝተፈላለየ ኣፅዋር ኤርትራ ኣትዩ ኣሎ። ካብ ራሻ ድዩ ካብ ቻይና ድዩ ብዘየገድስ ትኩስ ምስ ኣበልካ እታ ሚሳይል ሲ 4 ሚልዮን 5 ሚልዮን ዶላር ብኣየር ኣየር ከይዳ ሳብ ትጎቦ ተጋጭያ ትመውት ማለት እዩ። ስለዚ 5 ሚልዮን 3 ሚልዮን 4 ሚልዮን ዶላር ዝዋግኡ ሚሳይል ኣብቲ ጎቦ ጋጭኻዮ ማለት እዩ። 5 ሚልዮን ዶላር ካብቲ ጎቦ ሰንዲኻዮ። ወዚ ከባቢ ኣስመራ ዝወደቐ ሚሳይላት ሕሱር ኣይኮነን ይብለኩም ኣለኹ። እቲ ዝሓሰረ ሚሳይል ልዕሊ ሚልዮን ዶላር እዩ። ብፍላይ ግዝያዊ እንድሕር ኮይኑ ናይ ብሓቂ ታርጌት ዝወቅዕ ግዝያዊ እንድሕር ኮይኑ ብዙሕ ሰንሰር ኤሌክትሮኒክ እታ ሲግናል ፅቡቕ ዘለዎ እንድሕር ኮይኑ ትሕቲ ሚልዮን ኣይትኸፍለሉን ኢኻ። እዚ ኸ ንበዓል ኣሜሪካ ጥራይ እንደፍርዮ ዘለዋ። ኣሜሪካን ገለገለ ሃገራት ኤውሮጳ፣ ራሻ፣ ምናልባት ቻይና። ስለዚ እንታይ እዚ ዝዛረበ ዘሎ ካልእ ኣይኮንኩን። ትርእስና ኣፍሪቃ ናይ ምዕራባውያን ኣፅዋር እወ ዕዳጋ እያ ኮይና ዘላ። ዕዳጋ በቃ ናይ ምዕራባውያን ኣፅዋር ዕዳጋ ተቐይሩ። ስለዚ ኣፍሪቃ ኣይተገዛእናን። ኢትዮጵያ ካብ ጥንቲ ክሳብ ሕጂ ትግዛእ ዘላ ሓንቲ ደንቆሮ ሃገር እያ። ማለት ኣይተገዛእና እዮም ዝብሉ፣ ምሽ ሓሰውቲ እንታይ ኮንኩም ዘይትግዝኡ? ብምዕራባውያን ክትዝወሩ ትነብሩ። እተን ገለገለ ሃገራት ኣፍሪቃ ስኮ ተገዚአን ካብ መግዛእቲ ወፂአን ኣትሊስት ቁሩብ ነፍሰን ይውክላ፣ ህዝበን የመሓድራ። ኢትዮጵያ ግን እዚ ምሽሙሽ፣ ስርናይ ክንበኪና ተዋጊኢ፣ እዚ ምፅዋር እዚ ክንበኪና ተዋጊኢ፣ እዚ ለቃሕ እዚ ክንበኪና ተዋጊኢ። ምስ መን ተዋጊኢ? ምስ ጎረባብቲ ሃገር ማለት። ሓንሳብ ሶማልያ ከዱ፣ ሓንሳብ ኤርትራ ይመፁ፣ ኣብዚ ኢታት። ስለዚ እንታይ እየ ክብል ደልየ ካብዚ ዝዛረቦ ዘለኹ? ጌና ሰኣን ድንቁርና መራሕቲ ኣፍሪቃ፣ ኣፍሪቃ ጌና ኣብ መግዛእቲ እያ ዘላ። እዚ መግዛእቲ እዚ ከዓኒ ክቕፅል እዩ ክሳብ ኣፍሪቃዊ ኮፍ ኢሉ ክሓስብ ክሳብ ዝጅምር። ገለገለ መራሕቲ ናይ ኣፍሪቃ ንበዓል ዊልያም ሩቶ፣ you know፣ ናይ ሩዋንዳ ዘሎ፣ ናይ ሩዋንዳ ደሓን፣ ዩጋንዳ፣ I think ሓደ ዲክቴተር ብስልጣን ቀደም ኮፍ ኢሉ ክንደይ ገይሩ ኣብኡ ኣሎ። ገለገለ መራሕቲ ናይ ኣፍሪቃ ጥራዮም ነቲ ታሽሙ ተረዲኦሞ ብስልቲ ዝቕልስዎ ዘሎ። ኢሳያስ ጠረው እያ። ወጠረው በቃ ያላ ኺዳ እዩ ድብል ዘሎ። ምትዕፅጻፍ የለን። ምትዕፅጻፍ ከዓ የድልየን እዚ ጉዳይ እዚ። ጠረው ምዃን እዩ ዘዋፅኣካ። እቲ ክፈልጥዎ ዝግባእ ግን ከም በዓል ኢትዮጵያ ናቶም ናቶም እዩ። ዘይናቶም ግን ናትና ኣይኮነን ኢሎም ብስነ ስርዓት እዮም ህዝቦም ከመሓድሩ ዝግባእ። ስለዚ ኣብ ከምዚ ዓይነት ፀወታ ናይ ኢሳያስ መርገፅ ኣነ ከም ተስፋይ፣ you know፣ ይድግፎ እየ። በቃ ኣየድልየናን እዩ። ህይወቱ፣ you know፣ እዚ ሃገር እዚ ተመፅዊትልና ኣይረኸብናዮን፣ ዋጋ ከፊልና ኢና ኣምፂእናዮ። ሕጂ እውን ዋጋ ክኽፈሎ እዩ። በቃ እሱ እቲ ካይዳ፣ ካልእ ካይዳ የለን። እዞም ብርጌድ ንሓመዱ ዝበሃሉ ዘለዉ ህግደፍ ከይተንከፎም ባዕሎም ፋሕፋሕ ኢሎም ማለት። ኩሉ ኣብዚ ደንበ ተቃውሞ ዝበሃል፣ እዚ ደንበ ተቃውሞ ህግደፍ ከይተንከፎ ባዕሉ ዝወድቕ ምንቅስቃስ ኩሉ ዓይነት ይኣክል በልዎ፣ ብርጌድ ንሓመዱ በልዎ፣ ካልእ ውድባት በልዎ፣ ህግደፍ ከይተንከፎም ባዕሎም እዮም ዝወድቁ። ባዕሉ ነንሕድድ እዩ ዝበላዕ። ብርጌድ ንሓመዱ እዩ ተመሳሳሊ ከዓኒ ናይ ፌደሬሽን ባንዴራ ተኸዲኑ እዩ እዚ ተቃውሞ ዝገብሮ ዘሎ። እንታይ ማለት እዩ እዚ? ፌደሬሽን ኣብ ትሕቲ ኢትዮጵያ ይሕሸና እዮም ዝብሉ ዘለዉ። ኣብ ትሕቲ ኢትዮጵያ ይሕሸና እዮም ዝብሉ ዘለዉ። ከምኡ ዝብል ኤርትራዊ ይብልና ንሕና። እቶም ከምኡ ዝብሉ እቶም 99.8 ንናጽነት ኢሎም ኣድሚጾም 0.2 ሚእታዊት ተረፉ ነይሩ። እሶም ዝወለድዎም እዮም እዚኦም። እሶም ዝወለድዎም እዮም። ጸገም ኣይኮነን። ህዝቢ ኤርትራ ብንጹር ሕርያ ናቱ ናጽነት ኢሉ እዩ። ናይ ፈደረሽን ባንደራ ተኸዲንካ ማለት ኣብዚ ግዜ እዚ ናይ ፈደረሽን ባንደራ ተኸዲንካ እቃወም ኣለኹ ትብል ዘለኻ፣ ፈደረሽን እየ ዝደሊ፣ ምስ ኢትዮጵያ ክኸውን ኢኻ ኢልካ ትዛረብ። እርዳእኩም እንተኾይንቶም ደናቁር ምስኦም ዘለኹም ማለት። ናይ ፈደረሽን ባንዴራ መለይ ተኸዲንካ ትቃወም እንድሕር ኣሊኻ ኾንካ ምስ ኢትዮጵያ ይሕሸኒ ኢኻ ትብል ዘለኻ። እቲ ባንዴራ እቲ እወ ፈደረሽን እዩ ነይሩ። ስለዚ እስኹም ብባንዴራ ብኻልእ ክትሓስቡ፣ በቲ ጸቢብ ክትሓስቡ ትውዕሉ ዘለኹም፣ ህግደፍ ከይተንከፈኩም ባዕልኹም ኢኹም ትወድቁ። ለብዘበን ተሰኣሉ ንዓመታ የለኹምኒ። እሱ እዩ ትካይዳ ንፈልጦ ኢና። ስለዚ ምሕረት ኣውርደልኩም። እዚ ኩሉ ዝግበር ዘሎ ዕንደራ ኸኣ ህዝቢ ኤርትራ ትርእይዎ ኣለኹም። ኩሉ ግዜ ናይ ውደባ ጸገም ኣሎ። ኣነ ኣጊደ ክነግረኩም፣ ናይ ውደባ ጸገም ኣሎ። እዚ ውደባ እዚ ሕጂ ባዕሉ እቲ ኤርትራዊ ተበጊሱ ኣሎ። ኣብ ኤርትራዊ መንፈስ ህዝቢ ዓሲሎ። እዚ ንኣብነት፣ you know፣ ሓደ ልቢ፣ ፍኖታት ሰማእታት፣ ዋልታ ዝበሃሉ ዘለዉ እዚኦም ብናቶም ተበግሶ እዮም። ብናቶም ተበግሶ እዮም። እምበር እቲ ህግደፍ ዝበሃል ውድብ ስርሑ ዘይሰርሕ፣ ህዝቢ ዘየስርሕ፣ ህዝቢ ዘይጥርንፍ፣ ህዝቢ ዝፈንፈኖ እዩ ህግደፍ። ንዓይ ወኒ ክትርድዎ ምእንቲ ህግደፍ እቲ ኤርትራዊ ጥራይ ምእንቲ ኤርትራ ኢሉ እዩ ደው ኢሉ ዘሎ እምበር ህግደፍ ዝበሃል ውድብ የለን፣ ይሰርሕ የለን። ኣይሰርሕ፣ ኣየስርሕ። ከምኡ እዩ። እቲ ህዝቢ ከዓኒ ነታ ኤርትራኹም፣ ነታ ኤርትራኹም ክትብሉ ደው በሉ። ኣነ ኣብ ጎነቶም ዋልታ ዝብሉ ዘለዉ፣ ኣብ ጎነቶም ፍኖታት ሰማእታት ኣለኹ፣ ኣብ ጎነቶም ደቂ ሓደ ልቢ ኣለኹ፣ ኣብ ጎኒ ሰራዊተይ ኣለኹ፣ እወ፣ ኣብ ጎኒ ሃገረይ ኣለኹ። ተወዲኣ። ህግደፍ ዝበሃል ግን ዝኾነ ነገር መገዲ ብኦም ክኸውን ኣሎ ኢሎም ኣይሰርሑ፣ ኣየስርሑ ማለት እዩ። እሱ እቲ ንፈልጦ ሓቂ እሱ እዩ። ስለዚ እቲ ሰብ ብድመስሎ መገዲ ተጠርኒፉ ምእንቲ ሃገሩ ደው ይበል። ስለዚ እዞም፣ I think፣ ኣብ ንበዓል ሃገራት ኤውሮጳ ንርእየኩም ዘለና ዋልታ ትብሉ ዘለኹም ኣብ ጎንኹም ኢና ዘለና፣ ኣጆኹም። That's it። ኤርትራ ከይትትንከፍ፣ ንኤርትራ ዝትንክፍ፣ ንህዝቢ ኤርትራ ዝትንክፍ ረመጽ ክትኮንዎ እሱ እዩ እቲ ተበግሶ። ህግደፍ ይሃሉ ኣይሃሉ ናቱ ጉዳይ እዩ። ባዕሎም ጠርኒፎም፣ ኣገባቦም፣ ስነ ስርዓት ገይሮም፣ ንህዝቢ ብግቡእ ሒዞም እንድሕር ክቕልሱ ጀሚሮም፣ እቲ ህዝቢ ክስዕቦም እዩ። በዚ ዝኸድዎ ዘለዉ ካይዳ ዕንደራ እንድሕር ቀጺሎም ግን፣ እቲ ህዝቢ ምርጫ ኣሎ፣ ምእንቲ ሃገሩ ደው ክብል እዩ። ምእንቲ ሃገሩ፣ ምእንቲ ሰራዊቱ፣ ምእንቲ ህዝቡ ደው ክንብል እዩ። ንሕና ከኣ ኣብኡ ኢና ደው ንብል። ኣነ ከም ተስፋይ እሱ እየ ዝቕበል። ሰምዕሎም። ስለዚ እንታይ ክብል ደልየ? እታ ርእስትና ብሓጺሩ፣ ገለ ገለ ንዝኾነ ነገር በቃ፣ ፈቲኺ ጸሊእክስ ኣነ የዴኺ። ፈቲኻ ጸሊእካ ህግደፍ ንሕና ኢና እሞ ኣባል ህግደፍ ክትከውን ኣለካ። ኣነ ኣይንኸውንን፣ ኣነ ኣይከውንን። ኣነ ኣብ ጎኒ ሃገረይ እየ፣ ኣብ ጎኒ ሰራዊተይ እየ፣ ኣብ ጎኒ ህዝበይ እየ። ህግደፍ ግን ኣብ ባይታ ቅድም ስርሑ፣ ቅድም ሰብ ጠርንፉ፣ ቅድም ንሰብ ኣኽብሩ፣ ንሰብ ብሓልዮት ብፍቕሪ ሓዙ። ከምኡ ከይገበርኩም ግን ንዝኾነ ዝግበር ውራይ ከምዚ እሶም ዘዳልውዎ ኮይኖም ይቐርቡ። ዝኾነ ነገር ብመገድና ክኸውን ኣሎ፣ ክምእከል ኣሎ፣ ብኣና ክምእከል ኣሎ። No፣ እሶም ክትጥርንፍዎ ትኽእሉ ህዝቢ እንድሕር ሃልዮ፣ go ahead, more power to you። ኪዱ ጠርንፍዎ። ሰብ ግን ክዒብኩም እዩ። ስለምንታይ? ስራሕኩም ዝጥርንፍ ዘይኮነ፣ ስራሕኩም ኩሉ ዝዕንቅጽ፣ ዘቋናጽብ፣ ሌላን ጎሌላን ዝብል ኣብ ሕቡእ ህዝባዊ ግንባር ኣውራጃ፣ ዓሌት ገለ ይብልኒ። ኣብዚ ንበዓል ኣብ ወጻኢ ዘለዉ፣ ኣብ ህግደፍ ዘለዉ ግን በውራጃ ብዓሌት ቀደም ዝተቋማጥዑ ካብቶም ደንበ ተቃውሞ ዝገደዱ ኣብቲ ውሽጢ ህግደፍ ኣለዉ። ኣብቲ ውሽጢ ህግደፍ ኣለዉ። መንግስቲ እዚ ፈልጦ ድዩ ኣይፈልጦን ድዩ እዝግሄር ዋኑ ኣነ ክነግረኩም። ግን ኣብ ዝኾነ ናይ ህግደፍ ዘሎ እቲ ኣብ ደንበ ተቃውሞ ዝረአ ናይ ኣውራጃ ኣውራጃኻ፣ ዓሌተይ ዓሌትካ፣ ብሄረይ ብሄርካ ኣብ ውሽጢ ህግደፍ ኣለኹም። ወገለገለ ሰባት ብስልቲ ብጥበብ እዮም ዝሰርሕሉ። እቶም ዘጋጠሞም ጥራይ እዮም ሓቂ ዝነግሩኻ እምበር ኣለኹም። ስለዚ ህግደፍ ብኸምኡ ተቆማጢዑ ካብቲ ደንበ ተቃውሞ ዝፈልዮ ዋላ ሓንቲ ነገር የብሉን ህግደፍ። እቲ መንግስቲ ግን ነዚ ካይዳ ዝፈልጦ ድዩ? ገለገለ ኣባላት ኤምባሲ ኣብዚ ደገ ዘለዉ ከምኡ እዮም። እዚ ሓቂ እዩ። ሰምዑ ኣለኹም። ስለዚ እንታይ ክብል እቲ ዘረባ ዘምፅኦ ዘለኹ ካልእ ኣይኮንኩን። እዞም ዋልታ ዝበሃሉ፣ ፍኖተ ሰማእታት፣ እዞም ደቂ ሓደ ልቢ፣ እወ፣ ንሃገርኩም ኤርትራ ደው በሉ። ንኤርትራዊ ዝጻባእ፣ ዓበይቲ ክሃርም ዝመጽእ፣ ቀለውዕ ክሃርም ዝመጽእ፣ ኣንስቲ ክሃርም ዝመጽእ ግንባሩ፣ እስኹም ከኣ መልስሉ። ንሃገርኩም ደው በሉ፣ ንህዝብኹም ደው በሉ። ህግደፍ ከኣኒ ኣገባብ ገይሩ፣ ስነ ስርዓት ገይሩ፣ ኣብ ህዝቢ ክብሪ ኣርእዩ፣ ነቲ ህዝቢ ክጥርንፎ ተኸኣለ መርሓባ፣ ክጥርንፎ እንተዘይከኣለ ከኣኒ ብኡ ክጥርነፍ ዝኽእል በጻብዕ ዝቑጸሩ ህዝቢ እንድሕር ኣልዮም ይኺድ ይጠርንፍ። ንሕና ግን ኣነ ከም ተስፋይ ኣባል ህግደፍ ዝኾነሉ ኣብነት የብለይኒ። ኣነ ሃገረይ ይፈቱ፣ ህዝበይ ይፈቱ፣ ተወዲኣ። እቲ ዘሎ መንግስተይ ከኣ ሃገር ይከላኸል ኣሎ፣ ንዑ ከኣ ብዓቕመይ የኽብሮ፣ ተወዲኣ። ካብኣ ትሓልፍ ነገር ግን የላን። እዚ ኣብ ዝተፈላለየ፣ እዚ ኩሉ ኣብ ሙሉእ ኣሜሪካ፣ ኣብ ሃገራት ኤውሮጳ ዝተገብረ ፈስቲቫል ብህግደፍ ተቐሊሱ ፍሽለት ኢና ርኢና። ፍሽለት ኢና ርኢና። ኣዴታት ተፈጊኤን፣ ነባራት ተጋደልቲ ተሃሪሞም፣ ነዞም ድርብሹ ዘለዉ ኔበልዎም፣ ኣይትህረምዎም ኢሎም ካብ መራሕቲ ናይ ህግደፍ ትእዛዝ ተዋሂብዎም እዮም። መንእሰይ ከኣ ንስቕ ኢሉ ተሃሪሙ ማለት። በዞም ዘይረብሑ ውላድ ወልደ ገባ ሰብ ተደፊሩ ማለት። ስለዚ ካብዚኣ እንታይ እየ ዝብለኩም ዘለኹ? ኣነ ዝብል ዘለኹ ምእንቲ ሃገርካ ደው በል፣ ምእንቲ ህዝብኻ ደው በል፣ ምእንቲ ዘሎ መንግስትኻ ኣብ ዝኾነ ዓይነት ጠላዕ ከይኣቱ፣ ኣብ ዝኾነ ዓይነት ሓደጋ ከይኣቱ ደው በል። ውድብ ግን፣ ውድብ ህግደፍ ከምተን ካልእ ውድባት ኣብዚ ተጫጪሐን ዘለዋ፣ ውድብ ህግደፍ ክስዕቦ ደለየ ይስዓቦ፣ ክስዕቦ ደለየ ይስዓቦ። ክንስዕቦ ግን ግዴታ ኣይኮነን። ነተን ካልእ ውድባት እንድሕር ዓኽጡፍ ኢልናለን፣ ንህግደፍ ከኣ ዓኽጡፍ ዘይንብለሉ ኣብነት ዋላ ሓንቲ የለን። ህግደፍ ከም ሓደ ውድብ፣ ውድቡ ክጥርንፎ ዝኽእል ሰብ ተሎ ይጠርንፎ። ኣነ ኸኣ ከም ተስፋይ ህግደፍ ሓደ ድኹም ውድብ ኣብ ዓሌትን ኣውራጃን ሌላን ጉሌላን ፈልጠኒ ፈልጠካ ዝሰርሕ ሰብ ዝጥርንፍ ዘይኮነስ ህዝቢ ፋሕ ዘብል ዘሎ እዩ። ኣብዚ ኩሉ መብዛሕትኡ ደገ ዘሎ ኤምባሲታት ከኣኒ ናይ ህግደፍ ኢና እንዳሉ ህዝቢ ፋሕፋሕ ከብሉ፣ ናይ ዓሌተይ ዓሌትካ፣ ፈልጠካ ፈልጠካ ኮይኖም ዘለዉ እዮም። ስለዚ ብኸምዚ ዝጥርነፍ ህዝቢ እንድሕር ኣልዩ ኮይኑ ክንሪኣ ኢና። ዝጥርነፍ ህዝቢ ብኸምዚ የለን። ስለዚ ህግደፍ መዓት ግስሩጥ ዝኾነ ኣካይዳ ይኸይድ ኣሎ። ብሓፈሽኡ እቲ ውድብ ዲኹም ዝገብር ዘሎ? ነቶም ውልቀ ሰባት ኣብቲ ውድብ ተዋፊሮም ዝሰርሑ ዘለዉ ድዮም ዘይቋጻጸርዎም ኮይኖም? እዚ ናቶም ጸገም እዩ። ናቶም ጸገም እዩ። ጸገሞም ኣልዮም። ኣነ ከም ተስፋይ ግን ኩሉ ግዜ ንሃገርኩም ተኸላኸሉ፣ ንህዝብኹም ተኸላኸሉ፣ ንኽብርኹም ተኸላኸሉ፣ ንመሰልኩም ደው በሉ። ተወዲኣ። ካብኡ ሓሊፉ ግን ህግደፍ ድዩ ዋላ ካልእ ደንበ ተቃውሞ ዘሎ ዝተፈላለየ ውድባት፣ as far as I'm concerned፣ ኣብ ጉድጓድ ክትኣትዉ ትኽእሉ ኢኹም። የቐንየለይ። እሳ ነይራ እታ መልእኽተይ። ብሓፈሻ ግን እቲ ናይ ኣጽዋር ንብሎ ዘለና እዚ ናይ ኣፍሪቃ ዕዳጋ ናይቶም ዝገዝኡና ዝነበሩ ኣብ ዘበን እኒ ናቶም ዕዳጋ ኮንና ኣለና። መራሕቲ ኣፍሪቃ ከኣኒ በብዘለዎም ጸጋ ዓጊቦም፣ ስነ ስርዓት ገይሮም፣ ተኸባቢሮም ከይነብሩ፣ ነዚ ኣጽዋር ዝገዚኦም መን ገዝአ ኣጽዋር ይሻመውሉ ኣለዉ ማለት እዩ። እዚ ዝሻመውሉ ዘለዉ ኣጽዋር ከኣ ናይ መን እዩ? ናይ ንበዓል ኣሜሪካ፣ ገሊኡ ናይ ፍራንስ፣ ገሊኡ ናይ ጀርመኒ፣ ናይ ዓዲ እንግሊዝ፣ ገሊኡ፣ you know፣ ኣብ ገለ ገለ ከኣ በዚ ሕጂ ተመቓቒልዎ ዘሎ ዓለምና ከኣ ገሊኡ ካብ ራሻ ዝመጽእ፣ ካብ ቻይና ዝመጽእ ማለት እዩ። ስለዚ በዚ ኹን በቲ ኹን እቲ ኣህጉር ኣፍሪቃ ቀደም ናይ ዕንደራ እዩ ነይሩ፣ ናይ ጭኮና እዩ ነይሩ። ሕጂ ከኣ ኣብ ዕንደራን ጭኮናን ከይዱ መራሕቲ ኣፍሪቃ ስነ ስርዓት ገይሮም ኮፍ ኢሎም ከይረዳድኡ መሳርሒ ናይ ምዕራባውያን ኮይኖም ህዝቢ ኣብ ዘየድልዮ ሓደጋ የውድቁ ኣለዉ። ከም ንበዓል ኢትዮጵያ ኣይተገዛእናን ዝብላ ኮራኹር ልኡኽ ናይ ምዕራባውያን ኮይኖም ካብ ጥንቲ ጥቅምቲ ክሳብ ሕጂ ኩርኩር ኮይና ትነብር ዘላ፣ ግዝእቲ ዘላ ማለት እዩ። ኣብ መግዛእቲ ዘላ ሃገረ ኢትዮጵያ። ስለዚ ደቂ ኤርትራ ኣሕዋተይ ክብረት ይሃበለይ። እሳ ነይራ እታ መልእኽተይ። ጥራይ ኣብ ገለ ገለ ንሪኦ ዘለና ዕንደራ እዘን ውድባት ገለ ዝበሃላ ዘላ፣ ብፍላይ ብፍላይ ብዛዕባ ህግደፍ፣ ህግደፍ፣ ስነ ስርዓት ግበሩ፣ ህዝቢ ጠርንፉ፣ ህዝቢ ክሰርሕ ተደልዩ ስራሕ ግደፍዎ፣ ብመገድና ጥራይ ዝበሃል ግን መገድኹም ርኢናዮ ኢና 20 ገለን ዓመታት ዋላ ሓንቲ ህዝቢ ትጥርንፉ። ኣብዚ ዓዲ ኣለዉ ካብ ሸሞንተ ሰባት ኣይበዝሑን እዮም። ቁጽሮም ኣይውስኽን እዩ። ኣብዚ ሲ ኣብ 1997 እየ መጽየ። ቁጽሪ ኣባላት ህግደፍ ኣይውስኽን እዩ። ሸሞንተ ድዮም ገለ ዝኾኑ ኣለዉ። ብዛ ዓዲ ሰብ ክጥርንፉ ይክእሉ፣ ንነብሶም ኣይጥርነፉ። እወ፣ ሰብ ከኣ ከምዚ ምሻለ ክዒብዎም እዩ። ኣብ ቃልዕ ወጺኡ ዘይዛረብ እምበሪ፣ ከምዛ ነቲ ዝዛረባ ዘለኹ ዘይዛረብ እምበር፣ ኣብ ህግደፍ ክቐርቦ ዝደሊ ሰብ የለን። ኣብዛ ኣሪዞና ኣለኹ። ኣብዛ ኣሪዞና ኣለኹ። ፈልጥ እየ፣ ማዕበል ብኣሞይ ዝዛረባ ዝነበረ ምስቲ መን እዩ ሽሙ? ሓቁ እዩ። ኣብዚ ክጥርንፉ ይክእሉ፣ ክሰርሑ ይክእሉ፣ ከስርሑ ይክእሉ። ከምኡ እዮም ዘለዉ ኣብዚ። ናይ ዘበን እኒ እኒ እዮም ከኣ እቶም ሰባት፣ ናይ ዘበን እኒ እኒ። ቀደም ዝኣረጉ፣ ትምህርቲ ይብሎም፣ መንደፍ የብሎም፣ ንሶም እዮም ክመርሑኻን ክኣልዩኻን ይፍትኑ ማለት እዩ። ሽሞም ፈጥፈጥ እንዳሉ ዝጽሕፉ። እወ፣ ሽሞም ፈጥፈጥ እንዳሉ ዝጽሕፉ ማለት እዩ። ሕጂ እዚ ውድብ ኣሎ ትብለኒ፣ እዚ ህዝቢ ክጥርንፈለይ ኢልካ ትጽበይ? ኖ። ኣብ ናይ ዓሌትኒ፣ ኣብ ፈልጠካን ፈልጠካን ተጸሚዱ ዘሎ ህግደፍ ካብቶም ደንበ ተቃውሞ ዝጋዕገዐ ረሳሕ ውድብ እዩ ኮይኑ ዘሎ። ትሰምዑ ዘለኹም ንነግረኩም ኣለና፣ ሕማምኩም፣ ሕማምኩም ኣተዓራርዩ። ኣይነተዓራርዮን እንድሕር ኢልኩም ከኣ እቲ ህዝቢ ብመገዱ ይብገስ፣ ተወዲኣ፣ ኣብኡ የብቅዕ። እሞ ደቂ ኤርትራ ኣሕዋተይ፣ ሰብ መረጽዮ ንመን እዩ? ህዝቢ እዩ። ንነግሮም ኣለና ክዕረዩ ዝኽእሉ ተኾይኖም። ምኽንያቱ ህግደፍ ከም ውድብ ካብቲ ውድብ ህግደፍ እዩ ናብቲ መንግስቲ ዘሎ። ስለዚ እቲ ውድብ ክዕረ ክኽእል ኣለዎ። ኣባላቱ ክቋጻጸር ክኽእል ኣለዎ። ኣባላትካ ግን እንድሕሪ ኣብ ዓሌተይ ዓሌትካ ፈልጠኒ ፈልጠካ ዝኾነ ወረቐት ከስተሳልጥ እንድሕር ደሊኻ ብፈልጠኒ ፈልጠካ እዩ ዳርጋ ኮይኑ ዘሎ። ወ ብኣባላት ህግደፍ ብፈልጠኒ ፈልጠካ እሺ እቲ ታሽሙ። ስለዚ ካብዚ ምሕረት ኣውርድ፣ ምሕረት ኣውርድ ሓሚሙ ኣሎ። እቲ ህዝቢ ከዓኒ ኣብ ዘየድልዮ ብናቱ ተበግሶ ዝኾነ ክሰርሕ ተደልዩ ግደፍዎ ይስራሕ። እንድሕር ዘይትሰርሑ ኮንኩም እቲ ህዝቢ ክሰርሕ ደልዩ ግደፍዎ። ስለዚ ኣብዛ ናይ ዋልታ ገለገለ ተጻብኦታት ርኤ፣ እቲ ዋልታ ዝበሃልሲ ብኣና ኣይተማእከለን። እንታይ ከተማእክሉ ንስኹም ንባዕልኹም ዘይተማእከልኩም? ንባዕልኹም ዘይተማእከልኩም ሲ እንታይ ከተማእክሉ ኢኹም ንስኹም? እዚ መንግስቲ፣ እዚኹም ኣብዚ ደገ ዘለኹም ክትሰርሕዎ ትውዕሉ ዘለኹም መንግስቲ ይፈልጦ ድዩ ይፈልጦን እግዚኣብሄር ዋኑ፣ ግን ንነግር ኣለና፣ ንዛረብ ኣለና። ኣውራጃውያን፣ ዓሌታውያን ኣብ ሕቡእ ኣብ ዕጹው እዮም ከምኡ ዝገብሩ። ኣብ ቃልዕ ወጺኦም ኣውራጃውያን ክኾኑልኩም ኢልኩም ኣይትጸበዩ። እዚ ካበይ መን እዩ እንዳኢሉ ዝሓተቱ ዝሰርሑ ሰባት እዮም ዘለዉ። ተረዲእኩም ኣሎ? ስለዚ ከምኡ እያ ደላ። እዚኣ መራር ከኒና እያ፣ ዕረ ከኒና እያ። ሓቂ ግን ሓቂ እዩ። ተወዲያ። መረጼንኩም ንሕና ኢና ንነግረኩም ኣለና። ጸገምኩም ክትዕርይዎ ተኾንኩም ነብስኹም ፈትሹ። ክትዕርዩ ተዘይደለኹም ከኣ ጸገም ኣይኮነን። እቲ ህዝቢ ባዕሉ ተበጊሱ ኣሎ። ስለዚ እታ ዋልታ ትብሉ ተበጊስኩም ዘለኹም ቀጽሉ ስራሕኩም፣ ሃገርኩም ተኻላኸሉ፣ መንነትኩም ተኻላኸሉ፣ ህዝብኹም ዝኾነ ዓይነት ድፍረት ከይመጽእ ተጠርኒፍኩም ምጽናሕ ጽቡቕ፣ ጽቡቕ ተበግሶ እየ፣ ፈትየዮ እየ። ህግደፍ ከኣ ብኣና ዘይተማእከለ ይከውን እዩ ዝብልዎ ዘለዉ። ናትኩም ስራሕኩም ስርሑ፣ ብደገ ኢኹም ዘለኹም። ህግደፍ ኣብቲ ውሽጢ ሃገር ኣሎ። ኣብ ውሽጢ ሃገር ኣይኮንና፣ ንሕና ኣብ ደገ ኮይንና ኢና ንሃገርና ዝጻባእ ዝኾነ ነገር ንብድህ ዘለና። ተወዲያ። እሞ ደቂ ኤርትራ ኣሕዋተይ፣ ደሓን ሕደሩ በሉ፣ ደሓን ሕደሩ። Good night, bye bye. Thank you for